سلام سمي دكتور آدم قبل زابيهري بحر أب إيست أفريقيا ميديكال سنتر أب إنديبان همون أب كوالا قلان سر حاله لو ما عاد كمر السيخ نزار ولا هنيا زلنا زي نبور ورحاو صقيات ويكا زي سرع ورحاو صقياتيو مجمريا بزعبات نبور نبهال ورحاو صقيات كما يو كن زاربينا لذي حنت قال نسيتي أبز بزي حجزي بعد ما هنريا خلنا كاب 10 4 زل عاد مجميرو كسب 4 كسب 50 كلتن ونبلاب قله أبزلو عدمه زخيد ناي ورحاو زمص مدميتيو تي نبور ورحاو صقياتنا نزارو ولا كل غزي ورح كمص አለዎ ግን ኩሉ ግዜ ካኒ ሬንጅ አለው ኖርማል ሬንጅ እና ንጽውዖ ስለዚህ ሓንቲ ጓል ሰይቲ ካብ 24 መዓልቲ ክሳብ 38 መዓልቲ ኣብ ዘሎ ግዜ ወርሓዊ ጽግያት ክመጻ ንጽበዮ ማለት እዩ ስለዚህ ዝበዝሕ ግዜ ታሕቲ 24 መዓልቲ እንተዳ ዝመጻ ኣሎ ኮይኑ ወይ ኣብ 2 ሰሙን ኣብነት ዝመጻ እንተዳ ኣሎ ኮይኑ ዘይንብሩ ወርሓዊ ጽግያት ንብሎ ወይ እውን ልዕሊ 38 መዓልቲ ዝገብር ከይመጻ እንተዳ ኮይኑ ካኒ ይዱንጊ ኣሎ ኢና ንዛረበሉ ማለት እዩ اتخلاي كابت ورحوي كورحنا وحي أو كمسح ولا ورحو صقيات لكن دي معلتات في الليات يقبل نزبل كاني تنبور كاب شوعته ساعات معلت تراي في الليات كل وزغل ابنز حاله ورحو صقيات بسلس سومن تدامتي وانيرو تانيكس مسكالي ورحو صقيات ابنز بربان حمش المعلت تدامتي انا كنت سومن في الليات قال انت راز يقبرالو خينو ازي زي نبور ورحو صقيات نبلو مالتي كمثال ساي كرايتيريا نوصدو انتاي تي بزحي مدميتي زريو بزحك زي زكت عقنا واشغاريو ግን باتنتا ولا نسيت زمصلا صلواتاتي خاطخدو ስለዚህ ኣብ ህይወታና ማዓልታዊ ተገብሩ አክቲቪቲስ ወይ ስራሓት ዘይ ጸልዋን ተዳ ኮይኑ ከም ንቡር ይወሰድ ማለት እዩ ብብዝሕ ይኹን በቲ ዘቕንዮ ማዓልታት ተራኻብቲ ማዓልታዊ ህይወታ ጸልዋት ዝገብረላ ኮይኑ ካኒ ዘይ ንቡር ወርሓዊ ጽግያት ኢና ሓስቦ ንኽእል ማለት እዩ ከም ካል ኣብ መድመይቲ ተሕልፎ ማዓልታት ካኒ ትንቡር ንብሎ ዝበዝሕ ግዜ ክሳዕ 8 መዓልቲ እዩ ካብ 4 ክሳዕ 8 መዓልቲ ከም ንቡር ይወሰድ ልዕሊኡ ዝኸይድ ተዳ ኮይኑ መድመይቲ በዝሓ ዘሎ إذا غازي نبور ورحاو صقيات كنبلو نخير مال سلازي بربعة استفاديو كرايتيريا سكرنا اينا نقلصو زلنا كابزيهم وطا انت لا خوينو زي نبور ورحاو صقيات نبلو مالتي حفشاوي كنت يقول لنا زي نبور وي زي سرع ورحاو صقيات كابتم قندي طنقتات ناي حكمنا زرايو اب دقنستيو بدا حد دقنستيو حنتي كاب 3 يبلابتي ناتو ستاتستكس حنتي كاب 3 نا حكمنا زمصا دقنستيو كم طنق خوينو يزرع مالتي ስለዚህ በስታቲስቲክስ ክንሪኦ ከለና ብጣዕሚ ብዙሓት ደቂ ኣንስትዮ ዝፀልኦ ዓይነት ፀገማት እዩ ማለት እዩ ሓፈሻዊ ትመስርሕ ናይ ወርሓዊ ፅግያት ኣብ ኣካላትና ብነዝዒ ወይ ከዓ ሆርሞንስ እዩ ኮንትሮል ዝኸውን ኣካላትና ብኸምኡ ዝቆፃፀሮ ስለዚ ኣብዚ ናይ ኣካላትና ነዝዒ ካብ ሓንጎል ጀሚሩ ዝኸይድ ነዝዒ እንተዳ ፅልዋታት ኣጓኒፉ ወይ ምቅያራት ናይ ኣካላትና ኣጓኒፉ እቲ ወርሓዊ ፅግያትካ ብመንፅሩ ወይ ምቅያራት ይርአ ማለት ወይ ዱንጌካ ወይ እውን ይቕልጥፍ ወይ ከዓ መድመይቲ ይበዝሕ ማለት እዩ بتم كان تنقطات كنريهم كلنا حجي هذا كابتي تمسرحنا تكو ناي ورحاو صقيات كاب حنقول جمر كم زولنايو حنقول تصلو نغرات وي فاكتورز كله يهول يوم انا ما حتن تصلو فاكتورز كله يهول يوم وي ما حدا نقاقحو تصلو فاكتورز كله يهول يوم مالتي ስለዚህ በቲ ሓፈሻዊ ኮመን ኮይን ንሪኦ ነገራት ንዛረብ ተዳ ኮይና ተቐንዲ ኣብ ሓፍቲ ማሕበራዊ ህይወት ለውጥታት ዘጓንፋ ታጓን ሰይትን ኣብነት ሓደ ዘጨነቕ ኩነታት ምስ ዘጓንፋ ወይ ዝኾነ ስነኣምራዊ ፀቕጢ ዝፈጥር ነገር ምስ ዘጓንፋ ዘሰይም ኣብ ኣካላታት ነዝዕታት ምቅያራት ይገብር እሞ ወርሓዊ ጽግያታ ጠጠው ብል ወይ ዱንግያ ወይ እውን ዘይንቡር ክፈስስ ይርአ ማለት እዩ ከም ካልእ ንሪኦ ኣብ ሚዛን ኣካላት ለውጥታት ተተራእዩ ሚዛን ኣካላት እንተዳናታ ወሲኻ ወይ ከዓ ጎዲላ እዚ ዝበዝሕ ንሪኦ ኣብ ኣትሌትስ እዘን ጉያ ዝጎያ ወይ ብዙሕ ናይ ምንቅስቓስ ኣካላት ዝሰርሓ ደቂ ኣንስትዮ እውን ምቅያራት ይርአ ማለት እዩ ካልእ ንሪኦ ኣመጋግባ ወይ ከዓኒ ቦዲ ዌይት ናይታ ጓል ኣንስተይቲ ይወስኖ ትሕቲ ሚዛን እንተዳ ኮይና ወይ ከዓ ልዕሊ ሚዛን እንተዳ ኮይና ከዓኒ ኣብቲ ወርሓዊ ጽግያታት ፅልዋታት ይህልዎ ማለት እዩ ካልኦት ብብዝሕ ንሪኦም መድሃኒታት እዮም ኣብ መድሃኒታት ከም ጠንቂ ዘይስሩዕ ወርሓዊ ጽግያት ኮይኖም ይመፁ እዮም እዚኦም ዝበዝሕ ግዜ መከላኸሊ ጥንሲ ዝወሃቡ ሆርሞንስ ኣለዉ ናይ ኣእምሮ ሕሙማት ወይ ናይ ኣእምሮ ፀገማት ዘለዎም ደቂ ኣንስትዮ እውን ዝወስዶ መድሃኒታት እንተዳ ኣሎ ኮይኑ እዚ እውን ከምኡ ከም ጠንቂ ይመፅእ ማለት እዩ ካልእ ሕዱር ሕማማት ከም ሽኮር ናይ ፀላም ከብዲ ሕማማት ናይ ኩሊት ሕማም ከምኡውን ናይ ፅኪ ናይ ታይሮይድ ከዓኒ ነዝዕታት ናታለ ምሉ ወይ ክበዝሓካ ከሎ ወይ እውን ክጎድል ከሎ ከም ጠንቂ ናይ ዘይስሩዕ ወርሓዊ ጽግያት ኮይኑ ይመፅእ ማለት እዩ ካልኦት ኣብ ማህፀን ዝረኣዩ ፀገማት ክኾኑ ይኽእሉ ኣብ ማህደር እንቋቑሖ ክረአ ዝኽእል ፀገማት እውን ጥረታት ክኾኑ ይኽእሉ ወይ እውን ፅክታት ኣብኡ ዝረኣዩ ሓፈሻዊ ከም ጠንቂ ዘይንብሩ ወይ ዘይስሩዕ ወርሓዊ ጽግያት ኮይኖም ይረኣዩ ማለት እዩ ጠቂስናዮም ዘለና ጠንቅታት ካብቲ ብዙሕ ውሑድ እዮም ግን እዚኦም ቶም ኮመን ኢልና ንሪኦም ወይ ከዓ ብብዝሕ ዝረኣዩ እዮም ነዚ ክትፈልጦ ግን ሓፈሻዊ እታ ጓል ኣንስተይቲ ካብቲ ዝገለፅናዮ ንቡር ወርሓዊ ጽግያት ወፃኢ ምስ ትኸውን
ኣብ ሕክምና መፅያ ክትረአ ዘለዋ ብመርመራታትን ምስቲ ሓኪም ብትገብሮ ናይ ምዝርራብን ኢኻ ኣብ ሓደ መዕለቢ ትበፅሕ ማለት እዩ እቶም ኮመን ንብሎም ወርሓዊ ፅግያት እንተዳ ቁርብ ደንጉ ኢልና ንዛረብ ኣለና ኮይና ኣብነት መጀመርያ ንገብሮ ብናይ ጥንሲ መርመራታት ኢኻ ትጅምር ናይ ጥንሲ መርመራ እንተዳ ሓደ ካብቲ ብብዝሒ ዝረአ ወርሓዊ ፅግያት ጠጠው መበሊ ጥንሲ እዩ ስለዚ ብኡ ቸክ ንጅምር ማለት እዩ ካልእ ናይ ደም መርመራታት ኣሎ ዝግበር ከምኡውን ነዚ ክንዛረቦ ፀንሓና ነዝዒ ናይ ሆርሞንስ ንብሎ ናይ ፅኪ ናይ ታይሮይድ ከምኡውን እቶም ምስ ናይ ወሊድ ዝተሓሓዙ ሆርሞንስ ናይ ኣካላትና እውን ብመርመራ ቸክ ክትገብሮም ትኽእል ካልእ ክግበር ዝከኣል ናይ ስካን ወይ ከዓ ኣልትራሳውንድ ናይ ማህፀንን ናይ ማህደር እንቋቑሖን ካብኡ ዝብገሱ ጠንቅታት ከይህልዎ እውን ቸክ ምግባር ይከኣል ማለት እዩ ሕጂ ከከምቲ ፀገማት ክንዛረበሉ ፀናሓና ክንፈላለዮ ክንፍትን ኢና ንኣብነት ሓንቲ ጓል ኣንስተይቲ ወርሓዊ ፅግያት 3 ወርሒ ዘይመፃ ተረኣ ኮይኑ ዝበዝሐ ግዜ ሕጂ ምስ ናይ ሆርሞንስ ፀገማት ኢልና ንሓስቦ ማለት እዩ ስለዚ ኣብቲ ናይ ሆርሞንስ ንብሎ ወይ ነዝዕታት ነዝዒ ካብ ሓንጎል ይጅምር ካብ ሓንጎል ከዓ እዞም ነዝዕታት እዚኦም ንማህደር እንቋቑሖን ንማህፀንን እዮም ትእዛዝ ዘመሓላልፉ ማለት እዩ ስለዚ ኣብዚ መስርሕ እዚ ዘይስሩዕነት እንተደኣ ኣሎ ኮይኑ ወርሓዊ ፅግያት ዘይክመፅእ ይኽእል እዩ ካልእ መድመይቲ ዘጓንፍ ንኣብነት ሓንቲ ጓል ኣንስተይቲ ወርሓዊ ፅግያት ይመፃ እዩ ወርሒ ይመፃ ንብል ወላ ኣብ 35 መዓልቲ ኣብ 30 መዓልቲ ይመፃ ንብል ኣለና ግን ኣብ መንጎ ከዓኒ መድመይቲ ይረኣያ እዚ ሕጂ ንቡር ኣይኮነን መድመይቲ ክረኣያ ይግባእኒ ግን ዘይንቡር መድመይቲ ይመፅእ ኣሎ ማለት እዩ እዚ ዝበዝሐ ግዜ ምስ ጠንቅታት ወይ ናይ ማህፀንን ናይ ማህደር እንቋቑሖን እዩ ከምኡ ዘጓንፍ ብፍላይ ኣብ ናይ ማህፀን ረክሲ እንተደኣ ኣሎ ኮይኑ ወይ ቁስሊ ነገር እንተደኣ ኣብ ታሕተዋይ ክፋል ክሳድ ማህፀን ኣሎ ኮይኑ ሓሊፉ ኣብ መንጎ መድመይቲ ክረአ ይኽእል ማለት እዩ እቲ ሳልሳይ ፀገም ክንሪኦ ንኽእል ብዝሒ መድመይቲ እዩ ብዝሒ መድመይቲ ማለት ወርሓዊ ፅግያት ወርሓዊ ይመፅእ ኣሎ ንቡር መዓልታት እዩ ግን ኣብቲ ግዜ እቲ ብብዝሒ ደም ይፈሳ እንተደኣ ኣሎ ኮይኑ ኣብቲ መዓልታዊ ሂወታ ፅልዋ ደም ፃላ እንተደኣ ኮይኑ እዚ ዝበዝሕ ግዜ ምስ ናይ መድመይቲ ፀገማት ወይ ናይ ፕሮቲን ፕሮብለምስ ንብሎ ክኸውን ይኽእል እዩ ወይ እውን ኣብ ማህፀን ናይ መንገኛ ወይ ጥረ ነገራት ክህሉ ይኽእል እዩ ስለዚ እዚ ብፍላይ ብፍሉይ ርኢኻ መርመራታት የድልዮ ማለት እዩ መዓልታት መድመይቲ ውሒዱ ኢለን ዝመፃ ደቂ ኣንስትዮ እውን ኣለዋ ንኣብነት 2 መዓልቲ 3 መዓልቲ ጥራይ መድመይቲ ኣጓኒፍኒ ካብ ገለ ዝብል እውን ኣሎ እዚ ብዙሕ ኣሰካፍ ምልክታት ኣይኮነን ሓፈሻዊ ቸክኣፕ ክገብራ ክእላ እየን ግን እቲ መድመይቲ ኩሉ ግዜ ንብሎ እቲ ንቡሩ ካብ 4 መዓልቲ ክሳብ 7 መዓልቲ እዩ ወላ እቲ መድመይቲ ውሕድ ተይሉ እውን ብዙሕ ደሰክፈካ ነገር ኣይኮነን ዝበዝሕ ግዜ መድመይቲ ክበዝሕ ከሎ እዩ እቲ ምስኡ ዝመፅእ ሳዕቤናት ዝኸፍእ ማለት እዩ ስለዚ ሓንቲ ጓል ኣንስተይቲ ብዙሕ ደም ዝኸዳ እንተደኣ ኣሎ ኮይኑ ዝበዝሕ ግዜ ናይ ደም ዋሓዲ ምልክታት ትገብር ምስ ደም ዋሓዲ ዝመፁ ምልክታት እንዳገበረት ወይ ምድካም ናይ ነፍሲ ይስምዓ ክእል ማለት እዩ ኣብዚ ግዜ እዚ ከዓኒ ሓገዝ ክወሃብ ይከኣል ማለት እዩ እቲ ካልእ ምናልባት እንተደኣ ነዊሕ ኣዋርሒ እውን ወርሓዊ ፅግያት ከይመፃ ፀኒሑ እውን ከም ጓል ኣንስተይቲ መጠን ከዓኒ ስነ ኣእምሮኣዊ ፀቕጢ ይፈጥረለን ንሰን ንቡር ወርሓዊ ፅግያት ክመፀን ስለ ዝፅበያ ኣብኡ ከዓኒ ሓገዝ መርመራታት ጌርካ መድሃኒታት እውን ክወሃብ ይከኣል ማለት እዩ ቀፂልና ኣብቲ ሓፈሻዊ ሕክምናዊ ሸነኹ ክንመፅእ ኢና ኦረዲ ንእሽተይ ተንኪፈዮ ግን ኣብቲ ዘይስሩዕ ወርሓዊ ፅግያት እንተደኣ ኮይኑ ንበል ወርሒ ዘይመፃ እንተደኣ ኣሎ ወይ ዝድንጉ እንተደኣ ኣሎ ኮይኑ መስርዒ ከይናታት ይወሃብ እዚ ግን ተጠንቂ ምስ ፈለጥካዮ ኢኻ ትህቦ ንኣብነት እንተደኣ ኩሉ ነገር ፅቡቕ ኣሎ ፀገም ምስ ናይ ነዝዒ ናይ ሆርሞንስ ምውሓድ እዩ ኢልካ ሓሲብካ መስርዒ ሆርሞናት መድሃኒታት ትህባ ማለት እዩ ምናልባት ግን ዝበዝሕ ግዜ ከም ዝበልናዮ ጠንቅታት ካብ ማህፀን ክኸውን ይኽእል ኣብ ማህደር እንቋቑሖ ዝረኣየካ ፀገማት እንተደኣ ኣሎ ኮይኑ ከዓኒ ንዑ ታርጌት ዝገበረ ሕክምናዊ ሓገዝ ይግበረለን ማለት እዩ እቲ ካልእ ብብዝሒ ደም ዝፈሰን እንተደኣ ኣሎ ኮይኑ ከዓኒ ንደም ዋሓዲ መተኪ መድሃኒታት ከም በዓል ኣይሮን ክወሃባ ይከኣላ ብብዝሒ ደም ፈሲስዋ ደም ዋሓዲ ኣብ ዘሰክፍ ደረጃ ተኮይኑ እውን ናይ ደም ምልጋስ ደም ምሃብ ሓገዛት እውን ክግበረለን ይኽእል ማለት እዩ እዚ ሓፈሻዊ ክትገብሮ እንተደኣ ኮንካ ግን ኣብቲ ሕክምና ክትቀርብ ኣለካ ምስ ሓኪም ክትዘራረብ ኣለካ ትፍታሕ ሽዑ ትረኽቦ ማለት እዩ ካልእ ምናልባት ሕዱር ሕማም ዘለዎም ሰባት እንተደኣ ኮይነን ወይ ሽኮር ዘለወን ናይ ታይሮይድ ፀገማት ዘለወን ናይ ፀላም ከብል ፀገማት ዘለወን እንተደኣ ኮይነን ከዓኒ ነፍሲ ወከፉ ከከምቲ ሕማም መሰረት ከዓኒ መድሃኒታት ወይ ሕክምናዊ ሓገዝ ይግበር ማለት እዩ ስለዚ ኣብ መደምደምታ ክብሎ ዝደሊ እዚ ከምቲ ሕማም እዚ ፀገማት ናይ ወርሓዊ ፅግያት ኣብ ደቂ ኣንስትዮ ብብዝሒ ንሪኦ ስለ ዝኾነ ክንቦ ንኽእል ሰርቪስ ስለ ዝኾነ ዝኾነት ጓል ኣንስተይቲ ምስ ናይ ወርሓዊ ፅግያት ዝተሓሓዝ ነገራት ዘለዋ መፅያቲ ኣብ ሓኪም ቀሪባት ዘደሊ መርመራታት ብምግባር ሕክምናዊ ሓገዛት ክትረክብ ትኽእል እያ ማለት እዩ